ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ናይ ለማዓንቲ መደበይ ዘልዕሎ ጓል ኣንስተይቲ ቀዲማ ኣባኻ ትሪኦ ነገር እንታይ ከም ዝኾነ ኣስፍሕ ኣቢልና ክንሪኦም ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ሰባት ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ደቂ ኣንስትዮ ቀዲመን ዘስተውዕልኦ ነገር እንታይ ከም ዝኾነ ትፈልጡ ዶ? ኣብዝሓ ደቂ ተባዕትዮ ቀዲመን ዘስተውዕልኦ ነገር ስለ ዘለዎም ቅርጺ ሰውነት ወይ ድማ ቁመና ከምኡ እውን ሃፍቲ ዝመስሎም ደቂ ተባዕትዮ ኣለዉ። እዚ ጌጋ እዩ። እቲ ሓቂ ግና ደቂ ኣንስትዮ ቀዲመን ዘስተውዕልኦ ነገር ብጣዕሚ ቀሊል ነገር እዩ። ነዚ መደብ ድሕሪ ምስማዕኩም ድማ እስካብ ሕዚ ዝነበረኩም ኣረዳድኣ ክንደየናይ ጌጋ ከም ዝኾነ ክርድአኩም እዩ። ኣብ ናይ ሎማዓንቲ መደበይ ደቂ ኣንስትዮ ቀዲመን ዘስተውዕልኦ ነገር ክንርኢ ኢና። እቲ ቀዳማይ ንሪኦ ነገር ዓይኒ እዩ። ዝሓዘነ ሰብን ጽኑዕ መርገጺ ዘለዎ ሰብን ብዓይነን ርእየን ፈልየን ክፈልጣ ይኽእላ እየን። ናይ ወዲ ዓይኒ ብዛዕባ ጥንካርኡን ድኽመቱን ይዛረብ እዩ ይበሃል። እዚ ሓቂ እውን እዩ። ደቂ ኣንስትዮ ዝደልይኦ ወዲ ክመርጻ እንተለዋ ኣዒንቱ ብምርኣይ ጥራሕ ኣብ ኣዒንቱ ጥንካረ እንተርእየን ነዚ ወዲ ምድላየን ዘይቐሪ እዩ። ምኽንያቱ ድማ ንዓይ ካብ ዝኾነ ይኹን ጸገም ክሕልወኒ ይኽእል እዩ ኢላ ስለ ትሓስብ። ኣብ መበል ካልኣይ ንሪኦ ቀዲመን ዘስተውዕልኦ ነገር ድማ ሰውነትካን ቁመናኻን እዩ። ዝተመዓራረየ ቅርጺ ሰውነት ምሓዝ ደቂ ኣንስትዮ ንኽደልያኻ ዝገብር እዩ። ብደቂ ተባዕትዮ እውን ክብሪ የውህበካ እዩ። ኮይኑ ግና ነዚ ነገር እዚ ጥራሕ ኣድህቦ ክትህበሉ ኣይደልን። ቅርጺ ሰውነቶም ዝተመዓራረየ ብዙሓት ደቂ ተባዕትዮ ኣለዉ። ኮይኑ ግና ነዞም ደቂ ተባዕትዮ ዝውር ኢላ ትርኢ ጓል ኣንስተይቲ የላን። እዚ ዝኾነሉ ምኽንያት እንታይ እዩ? ንዓርሶም ዘለዎም ኣተሓሕዛ ዝደኸመ ስለ ዝኸውን እዩ። ንሶም ከየዕለሉ ሰውነቶምን ፕረዘንሶምን ጥራሕ ከዛረበሎም ኣለዎ። ንሓደ ክፍሊ ክትኣቱ እንተለኻ ንስኻ ከም ዝኣተኻ ኩሉ ሰብ ከስተውዕለካ ኣለዎ። ደው ክትብል ተለኻ ከመይ እዩ? ማእገርካ ቀጥ ዶ ተብሎ ዋላስ ኮፍ ኣበሃህላኸ ከመይ እዩ? ክትከይድ ከለኻኸ ከመይ እዩ? እዞም ኩሎም ነገራት ብደቂ ኣንስትዮ ቀዲሞም ዝስትውዐሉ እዮም። ደው ኣበሃህላኻ፣ ኣካይዳኻ ከምኡ እውን ኮፍ ኣበሃህላኻ እውን ተመዓራርዮ እንተኾይንካ ካብ ደቂ ኣንስትዮ ብቐሊሉ ኣድህቦ ክትረክብ ትኽእል ኢኻ። ኣብ መበል ሳልሳይ ንሪኦ ድማ ሕቡእ መንነት ይሃልኻ። ሕቡእ ኔቸር ኣለካ ዶ ዋላስ የብልካን? ኣብዝሓ ግዘ ደቂ ኣንስትዮ ናይ ደቂ ተባዕትዮ ቀጻሊ ስጉምቲ ወይ ድማ እንታይ ይሓስቡ ከም ዘለዉ ርእየን ክፈልጣ ይኽእላ እየን። ኮይኑ ግና ሓደ ሓደ ደቂ ተባዕትዮ ዋላ ክንደየናይ ክርድኣ እንተሞከራ ንምርዳእ ዘጸግሙ ከምዚ ዓይነት ደቂ ተባዕትዮ ኣድህቦ ደቂ ኣንስትዮ ብቐሊሉ ይረኽቡ እዮም። ካብኡ ዘይፈለጥክዎ ነገር ኣለኒ ኢላ ኣባኻ ዝበዝሐ ግዘ ተሕልፍ እያ። ብዛዕባኻ ዝበለጸ እውን ትሓስብ እያ። ግዘኣን ኣድህቦኣን ንዓኻ እንተሂባ ድማ ብቐሊሉ ምፍቃራ ዘይቐሪ እዩ። ሕቡእ ምዃን ማለት ንደቂ ኣንስትዮ ወልፊ ዘትሕዘን ጸወታ ማለት እዩ። ብዙሓት ደቂ ተባዕትዮ ግና ነዚ ሓይሊ ኣሕሊፍኩም ክትህቡ እንተለኹም ይረኣዩ። ደቂ ኣንስትዮ ከም መጽሓፍ ከንብባኻ ኣይግባእን። ንዓኻ ርእየን እንታይ ይሓስብ ይህሉ ኢለን ክጭነቓ ደጋጊመን እውን ንኽሓስባን ይግባእ። ከምዚ እንተጌርካ ዝበለጸ ንኽህንጠዋ ክትገብር ትኽእል ኢኻ። ንሰን ድማ ድራማ ስለ ዝፈትዋ ኩሉ ሻዕ ንዓኻ ክፈልጣ ኢለን ዝበለጸ ክጽዕራ እንተለዋ ክትረኽበን ኢኻ። ኣብ መበል ራብዓይ ንሪኦ ድማ ንነብስኻ ንዓርስኻ ዘለካ ክብሪ እዩ። ደቂ ኣንስትዮ ሓደ ወዲ ንነብሱ ክከናኸንን ንናይ ባዕሉ ዕላማ ክጽዕር እንተሎ ከስተውዕላ ይኽእላ እየን። ኣብዚ ግዘ ንዓይ እውን ተወሳኺ ግዘ ሃበኒ እንዳበላ ከንጸርጽራ ይጅምራ እየን። እቲ ሓቂ ግና ብተጻራሪኡ እዩ። ደቂ ኣንስትዮ ንዕላምኡ ካብ ኩሉ ነገር ንላዕሊ ዘቐድም ወዲ ይሰሓባሉ እየን። ንነብስኻ ክብሪ እንተሃሊካ ንተፍቅራ ጓል ኣንስተይቲ እውን ትኽእሎ ነገር ንምግባር ንድሕሪት ኣይትብልን። ቅድሚ ኩሉ ግና ዕላማኻ ክተቐድም ኣለካ። ድሕሪ እዚ ንሳ ባዕላ ክትመጽእ እያ። ስለ ዝኾነ ንውጥንካ፣ ንሕልምኻ፣ ንዕላማኻ ግዘ ክትህብ ኣለካ። ነዚ ክትገብር እንተለኻ ዘይትፈቱ ክትመስል ትኽእል እያ፣ ኮይኑ ግና ውሽጠን ዝደልይኦ ወዲ ንዕላምኡ ዘቐድም ወዲ ከም ዝኾነ ፍለጥ። ብዙሓት ደቂ ተባዕትዮ ዝጋገዩ ኣብዚ እዩ። ኣፍቃሪቱ ስርሑ ገዲፉ ምስኣ ኮፍ ንኽብል ስለ ዝደለየት ጥራሕ ስርሑ ጠንጢኑ ሓደ መዓልቲ ምስኣ ከሕልፍ ይብል። እዚ ጠባይ ብዝተደጋገመ ቁጽሪ፣ ንሳ ዝደለየቶ ብዝኾነላ ቁጽሪ፣ ድሕሪ ቅሩብ ግዘ ንዓኻ ዘለዋ ፍቕሪ ይጠፍእ። ካባኻ ንምርሓቕ እውን ዘይትገብሮ ነገር ኣይህልውን። ፈለማ ክትላለያ እንተለኻ ዝነበረካ ጽኑዕ መንነት ዝህባ ካሊእ ወዲ እንተረኺባ ንዕኡ ምፍቃራ ዘይቐሪ እዩ። ስለ ዝኾነ ደቂ ኣንስትዮ ንዕላምኡ ዘቐድም ወዲ ከም ዝፈትዋ ክትፈልጥ ኣለካ። ክዛረብኦ ዘይክትሰምዕ እውን ትኽእል ኢኻ። ኣብ መበል ሓምሻይ ንሪኦ ደቂ ኣንስትዮ ቀዲመን ዘስተውዕልኦ ነገር ድማ ፍትሓውነት እዩ። ኣብ መንጎ ደቂ ተባዕትዮን ደቂ ኣንስትዮን ዘሎ ኣፈላላይ፣ ደቂ ኣንስትዮ ብስምዒተን ዝምርሓ እንትኾና፣ ደቂ ተባዕትዮ ድማ ብምኽንያት ንምራሕ። ስለ ዝኾነ ኣብ ዝኾነ ይኹን ኩነታት ንነገራት ብግልጺ ናይ ምርዳእ ጥበብ እንተሃልይካን ነዞም ጸገማት ንምፍታሕ ድልየት እንተሃልይካን ጅግና ወድነትካ ስለ ዝረኣያ ናባኻ ዝበለጸ ክትቀርብ እያ። ደቂ ኣንስትዮ ኣብ መንጎ ጸገማት ኮይኑ ርግእ ዝብልን መፍትሒ ዘናድን ወዲ ብጣዕሚ ይፈትዋ እየን። ንምንታይ እንተኢልካ፣ ዓርሰ እምነት ከም ዘለካን ካብዚ ጸገም ንምውጻእ ሓጋዚ ከም ዘይትደሊ ስለ ዝርድኣን እዩ። ስለ ዝኾነ ድማ ምሳኻ ክትከውን እንተላ ሰላም ይስምዓ፣ ምስኡ ክኸውን እንተለኹ ሰላም ይስምዐኒ፣ ንዓይን ንደቀይን ጽላል ክኾነልና እዩ ኢላ ክትሓስብ እያ። ማርክ ሶሪሌስ ከምዚ ይብል፣ ከም ዝሞትካ ጌርካ ሕሰብ፣ ህይወትካ ክትነብር ኢኻ። ሕዚ ዝተረፈ ወሲድካ ናይ ቀደም መንነትካ ከም ዝሞተ ቁጸሮ እሞ ከም ብሓድሽ ንምንባር ጀምር። እዚ ናይ ህይወት እቲ ቀዳማይ ምዕራፍ ክኾነልካ እዩ። ከም ብሓድሽ ምንባር ጀምር። ንነብስኻ ከም ብሓድሽ ፍጠሮ። ኣእምሮኻ ብሓድሽ ፍልጠት ምልኣዮ። ሰውነትካ ከም ብሓድሽ ህነጾ፣ ኣጠንክሮ። ነብስኻ ትደልዮ ሃባ። ከምዚ ክትገብር እንተለኻ ዝሓሸ ህይወት፣ ሓድሽ ህይወት ክህልወካ እዩ። ኣብ ዝሓጸረ ግዘ ድማ ህይወትካ ብቐሊሉ ትቕይሮ ኢኻ። ስለ ዝኾነ እስካብ መወዳእታ ናብ ዕላማኻ፣ ትልምታትካ፣ ከምኡ እውን ናብ ሕልምታትካ ንምብጻሕ ትኽእል ብኸምዚ መንገዲ እዩ። ዕላማኻ፣ ሕልምታትካ ኣብ ምስኻዕ ዘጋጥሙኻ ዝኾነ ይኹን ጸገማት ዋላ እንተሃለዉ እውን ከጠንክሩኻ እምበር ክስዕሩኻ ኣይትፍቀደሎም። ትሞተሉ ነገር እንተዘይሃልይካ፣ ትነብረሉ ነገር ፈጺሙ ክህልወካ ከም ዘይኽእል ክትርዳእ ኣለካ። ስለ ዝኾነ ነዞም ሓሙሽተ ኣገደስቲ ሓሳባት ደቂ ኣንስትዮ ቀዲመን ካባኻ ዘስተውዕልኦ ስለ ዝኾነ፣ ንዝሓለፈ መንነትካ ብምጥፋእ ካብ ሕዚ ሓድሽ መንነትካ ብምህናጽ ነዞም ኣገደስቲ ሓሙሽተ ነገራት ኣብዚ ሓድሽ መንነትካ ንምእታው ክትጽዕር ኣለካ። እዞም ሓሙሽተ ኣገደስቲ ነገራት ኣብ ህይወትካ እንተእቲኻዮም ናብ ዕላምኡ ብቐሊሉ ክበጽሕ ዝኽእል ጠንካራ ወዲ ክትከውን ኢኻ። ብደቂ ኣንስትዮ እውን ብቐሊሉ ክትፍተው ክትፍቀር ትኽእል ሰክሰስፉል ወዲ ንምዃን ዘጸግመካ ዋላ ሓንቲ ነገር ኣይህሉን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑናን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንክወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።